إريترا مسنات بزبل سرتمت زتولى أكونات هاجري مبال كم جبن تقتيرو كندي بلح يا مري تحت مريت سفيرو من انتي هاجرنا من انتي حزبنا من انتي تفرو إريترا مجبات إريترا مسنات بزبل سرتمت زتولى أكونات هاجري مبال كم جبن تقتيرو كندي بلح يا مري تحت مريت سفيرو من انتي هاجرنا من انتي حزبنا من انتي تخبرو سلام نعاقاتكن يكون كبران تخطاتلتي إريتريان ميديا نت أسمرا إرترا خم هاجر نخيت قوم بهاجرات معراب كابشحن شعات تميتن أربعتات كساب حجي قبل علي أزفتصمون زفتصمو زلوان قفعتاتن تنقلن أزيو زسنبرن اكي تقباراتن قبل علي حزب إرترا زدهسس تحستوينا نلمون قريبنا لكم زلنا تنقلات أمريكا قبل علي إرترا بزبل استدما أداليني لنا إفرم قدي سناي مكتتال كذكر مرير شكاني تاريخنا نهاجر حسهم سدت مقذفتينا سكاقي كنقر بجاملا وقتفت عدوز حارقو من ما نكر سعو تاريخ برمي حرقيقو عم عربا وقلا متحت فتوبوتا اسم زدت مقذفتينا سكاقي چكان زنتا لملم عدو تنتينو حزبي سودان كساقر ما نكر سعو تاريخ أمنا حجر أبز حلفة جزي أمنا حسش عن شعات 245 عام تمرت ودو حبرات هاجرات مساع عدل نايتن أب تحتي إيطاليا زنبرا هاجرات نموسان زعبا أبز حزل جزي بريطانيان أمريكان نناي جزاء رأسن ربحتاتن جلوباوي استراتيجين كبلا هاجرنا إرترا قصل كم زي مرصا أقربنا لكم من بارنا زذكريم هاجرنا إرترا كابجس مريت نمحكا خزتوسد قداماي سقمتي معناو قطبان تحت قرطن إرتراي نيروم بس دما مساي عدل إرترا كساب زوسن بحدري كم محادرة بودو حبرات هاجرات حلافنس توهابو من محدار بريطانيا بإرترا كاب حلافنت وصاي نزئكي بوليتيكاو علامازي كون مقبارو أب تحت قرطن قطبان إرترا استفتصمه قزيف عنوت بحاصيرو أقربنا لكم نيرناينا نلومخا كبرانن تخطاتلتي نايزا چانل متأتتاو أمريكا ناب زوبازي أبوليتيكاو عدل حزب إرترا زفطرو صلواينا كنقربلكم نز تحستونازي ناب كل إرتراوي فتاوي إرتران قدساتن من تخباصح بوغونكم كم تخل غزي نبلو لايكن شيرن كتغبرو اتوم سابسكرايب زي غبركم كا نزا چانلنا نمعبان بوغونكم سابسكرايب كتغبروا بمبال بتحتنا نلابوكم حجي ناب تحستونا نسقرالنا سناي مكتتال تناشتو كشتات أفمز تخبا عملتي تاسنحيت الفلاي كرن كربا عدتا تابوتات هتاونتي نقبازنا ما نكر سعو تاريخ ملبسو عنا
سب مطالع كوينو علما ملامدي زهالك من سينا بجزونا مجدي مسكين سلاما وعفاش تقماتي بيريتر من كرت سعود تاريخ 75 ناس مهرا سمين أبدبون أبكوشتا تبعدي أبا خباب تخسيان عبيت مساقدي حزم تاريخ زعررم حمام عدتنا لدي من كرسعو مقزبتي إريتا وحزبي ከምቲ ኣብ ታሪኽ ሰፊሩ ዘሎን ኩላትና እውን እንፈልጦ ኣህጉርና ኣህጉር ኣፍሪቃ ካብ 17 ክፍለ ዘመን ጀሚራ ሕዛእቲ ኣውሮጳውያን ነይራ ሕጂ እውን እንተኾነ ሕዛእቶም እያ ዘላ ሃገራት ኣውሮጳ ጸጋታት ኣፍሪቃ ብምምዝማዝ ዘይተኣደነ ሃብቲ ኣኻዕቢተን እየን በንጻሩ ኣድህቦ ሕብራት መንግስታት ኣሜሪካ ክሳብ ካልኣይ ውግእ ዓለም ኣብ ርሑቕ ኤስያ ማእከላይ ምብራቕ ላቲን ኣሜሪካን ካሪብያንን ተሓጺሩ እዩ ነይሩ ሕብራት መንግስታት ኣሜሪካ ከምኡውን እታ ድሕሪ ካልኣይ ኩናት ዓለም መወዳድርታ እናኾነ ዝመፀት ሕብረት ሶቪየት ኣብዛ ንዘመናት ሕዛእቲ ኣውሮጳውያን ዝነበረት ኣፍሪቃ ጽልዋን ንምስፋሕ ተገዳስነት ካሕድራ ዝጀመራ ብቐንዱ ድሕሪ ካልኣይ ውግእ ዓለም እዩ ምድኳን መዓስከራትን መደበራት ሬድዮን ከምኡውን ምትእትታው ሕብራት መንግስታት ኣሜሪካ ብቅርኒ ኣፍሪቃ ፈለማ ምስ ወተሃደራዊ ዕላማታት ተኣሳሲሩ ብመሬት ኤርትራ ጀሚሩ ኣብ ካልኣይ ኩናት ዓለም ኣብ ሰሜን ኣፍሪቃ ኣብ መንጎ ሓይልታት ኪዳንን ሓይልታት ኣክሲስን ወይ መቕልስን ኣዝዩ ወሳኒ ግጥማት ኣብ ዝካየደሉ ዝነበረ እዋን ኣሜሪካ ንሓይልታት ኪዳን ንምሕጋዝ ኣብ መወዳእታ 1941 ዓመተ ምህረት ጉራዕ ኣብ ዝተባህለት ሓንቲ ካብ ከበሳታት ዓድታት ኤርትራ ወተሃደራዊ መዕርፎ ነፈርቲ ክትሃንጽ መደበት እቲ ስራሕ ኣዝዩ ሚስጥራዊ ዝነበረ መሬት ኤርትራ ዝተመርጸሉ ምኽንያት ድማ ካብቲ ውግእ ዝካየደሉ ዝነበረ ከባቢ ብዙሕ ዘይረሓቐ ግን ከዓ መጥቃዕቲ ሓይሊ ምድሪ ከረኻኽበሉ ዘይክእል ምሕዱግ ቦታ ብምንባር እዩ እንተኾነ ኣብ ውግእ ሰሜን ኣፍሪቃ ብጀርመን ዝምራሕ ሰራዊት ኣክሲስ እናተዳኸመ ኸይዱ ስዕረቱ ዘይተርፍ ምዃኑ ምስ ተረጋገጸ እቲ ስራሕ ናይ ጉራዕ ኣብ መጀመርታ 1944 ዓመተ ምህረት ተቋሪጹ ኣሜሪካ ኣብ ርእሲ እዚ ከም መተካእታ ናይታ ኣብ ትሕቲ ቁፅፅር ሓይልታት ኣክሲስ ከይትወድቕ እተስግእ ዝነበረት ወደብ ኣሌክሳንድርያ ናይ ግብፂ ኣብ ባፅዕ ጊንዳዕን ደንጎሎን ማዓስከራት ሓይሊ ባሕሪ ናይ ምህናፅ ዕማምን ካልእ ዝተፈላለየ ንወተሃደራዊ ኣገልግሎታት ዝውዕል ስራሓትን ተካይድ ነበረት ጎኒ ጎኒ እዚ ወተሃደራዊ ፕሮጀክትታት እዚ ክፍሊ ምክልኻል ኣሜሪካ ማለት ፔንታጎን ከምኡውን ትካላት ስለያ ኣሜሪካ ርክባት ሓይልታት ኣክሲስ ማለት መቕልስ ዝጠልፍሉ ንሬድዮ ርክብ ኣዝዩ ተመራፂ ዝኾነ ቦታታት ኣብ ዝተፈላለየ ከባቢታት ዓለም ይድኩኑ ነይሮም እዮም ኣብ ከባቢ ቅናት ምድሪ ዝርከብ ልዕሊ 2000 ሜትሮ ካብ ጽፍሒ ባሕሪ ዝብራኺኡ ኣብ ቀላቅል ቀይሕ ባሕርን ህንዳዊ ውቅያኖስን ዝርከብ ዝባውንቲ ኤርትራ ድማ ንኸምዚ ዝኣመሰለ ዕማም ተጠማቲ ቦታ ነበረ ክፍሊ ምክልኻል ኣሜሪካ ኢጣልያውያን ኣብ ምንቅስቓስ ንዝርከባ መራክቦም ዝከታተልሉ ራድዮ ማሪና ተባሂሉ ዝጽዋዕ መደበር ሬድዮ ርክብ ኣብ ኣስመራ ከም ዝነበሮም ስለ ዝፈለጡ ኣብ ሚያዝያ ናይ 1943 ዓመተ ምህረት ሓደ ኣሜሪካዊ ቴሌንተ ዝመርሖም 7 ናይ ሬድዮ ርክብ ክኢላታት ኣሜሪካውያን ምስ ሙሉእ መሳርሒታቶም ንመጽናዕቲ ናብ ኣስመራ ኣተዉ ድሕሪ ሓደ ወርሒ ድማ ኣባላት ናይታ ጉጅለ ንፈተነ ናብ ዋሽንግተን መልእኽትታት ሰደዱ ውጽኢት ናይቲ ፈተነ ልዕሊ ትጽቢት ክኢላታት ሬድዮ ርክብ ኣሜሪካ እዩ ነይሩ ዝባውንቲ ኤርትራ ካብ ምድሪ ኣሜሪካን ኣውሮጳን ናብ ርሑቕ ምብራቕ ዝለኣኽ ማዕበላት ሬድዮ ተቐቢሉ ኣብ ምምሕልላፍ ዝበለጸ ቦታ ኮይኑ ረኸብዎ ካብ ዝተፈላለየ ኩርናዓት ዓለም ዝመሓላለፍ መልእኽቲ ኣብ ዝባውንቲ ኤርትራ ብምዃን ብንጹር ክቕዳሕ ስለ ዝኽእል ንጠለፋዊ ስራሓት እውን ኣዝዩ ተመራፂ ቦታ ምዃኑ ኣረጋገጹ በዚ ድማ ምምሕዳር ኣሜሪካ ንሙሉእ ዓለም ዘራኽብን
ካብ ጀርመን ናብ ጃፓን ዝመሓላለፍ መልእኽቲ ሓይልታት ኣክሲስ ዝጠልፍን መደበር ሬድዮ ኣብ ኤርትራ ክትከል ወሰኑ። ብሪጣንያ ንኤርትራ ብዝምልከት ኣብ ክልተ ናይ ምምቃል ናይ ገዛእ ርእሳ ውጥን ስለ ዝነበራ ንምትእትታው ኣሜሪካ ኣብቲ እዋነቲ ብዙሕ ኣይፈተወቶን ዝነበረት። ኣሜሪካውያን ግን ንርእቶ ምምሕዳር ብሪጣንያ ኣብ ኤርትራ ሸለል ብምባል ስርሖም ቀጸሉ። ክሳብ ካልኣይ ውግእ ዓለም ዝውዳእ ኸኣ እቲ መደበር ሬድዮ ስርሑ የሰላስል ነበረ። ድሕሪ ካልኣይ ኩናት ዓለም እቲ ተተኺሉ ዝነበረ ዝተራቐቐ መሳርሒታት ተነቒሉ ንኣሜሪካ ይመለስ እምበር እዚ ዓብ ፍጻመ እዚ እስትራቴጂያዊ ኣገዳስነት ኤርትራ ኣብ ዓይኒ ኣሜሪካ ንኽወድቕ ዓብ ኣፍ ደገ ከፊትላ እዩ። ከምቲ ዝበሃል ማዕድን ወርቂ ንዕድል ደቡብ ኣፍሪካ፣ ማዕድን ኣልማዝ እውን ንዕድል ኮንጎ ዝወሰኖ እስትራቴጂያዊ ኣቀማምጣ ኤርትራ ድማ ንመጻኢ ዕድል ህዝቢ ኤርትራ ብኣሉታ ዝጸለወ ዓብዪ ረቑሒ ነይሩ። ሕቡራት መንግስታት ኣሜሪካ ኣብቲ ፈለማ ኩላተን ጉዙኣት ኢጣልያ ዝነበራ ሃገራት ናጽነተን ክወሃበን ዝድግፍ ርእቶ እዩ ነይሩዋ። ጸኒሓ ግን ሓሳባ ብምቕያር እነሓንሳብ ከበሳ ኤርትራ ንኢትዮጵያ ክወሃባ እሞ ጉዳይ ናይተን ማዓስከራታ ዝነበራ ኣስመራን ምጽዋዕን ተንጠልጢሉ ክጸንሕ፣ ካልእ ግዜ ኸኣ ምስ ርእቶ ብሪጣንያ ብምስምማዕ ንኢትዮጵያ ኣፍ ደገ ባሕሪ ከም ትረክብ ጌርካ ንምዕራባዊ ቆላ ኤርትራ ናብ ዘቐረበት ጎረቤት ሃገረ ሱዳን ኣጸጊዕኻ ህላወ ሃገረ ኤርትራ ምድምሳስ ዝብል ዝተፈላለየ ርእቶታት ተቕርብ ምንባራ ናይቲ እዋነቲ ሰነዳት ይገልጽ። ኣብቲ እዋነቲ ሚኒስተር ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ ንሳልሳይ ሓፈሻዊ ጉባኤ ውድብ ሕቡራት ሃገራት ኣብ ዘቕረቦ ርእቶ ጉዳይ ናይተን ጉዙኣት ኢጣልያ ዝነበራ ሊብያን ኢጣልያዊ ምድረ ሶማልን ብናጽነት ክፍታሕ፣ ናይ ኤርትራ ሕቶ ግን ዝተፈልየ ስለ ዝኾነ ካልእ ፍታሕ ክናድየልዩ ርእይቱኡ ገሊጹ። ብሓፈሻ ኣሜሪካ ኣብ ጉዳይ ኤርትራ ትህቦ ዝነበረት ርእቶታት ዕቱብነት፣ ሕጋውን ሞራላውን ሓላፍነት ዝጎደሎ ብመጻኢ ዕድል ሓደ ህዝቢ እናተጻወትካ ረብሓታታ ናይ ምሕዋስ ስስዕት እዩ ዝነበረ። ጉዳይ ኣስመራን ምጽዋዕን ብፍሉይነት ተንጠልጢሉ ክጸንሕ ዘቕረበቶ ሓሳብ ከም ኣብነት እንተወሲድናዮ ንዕድል ናይቲ ተቐማጣይ ህዝቢ ኣብ ግምት ዘየእተወ ሽፍንፍን ዘይብሉ ርኡይ ብርኡይ ሕዛእተይ ኣይትተንኩፍለይ ዝዓይነቱ እዩ ነይሮም። ኣብ መወዳእታ ግን እቲ ድሓር ብውድብ ሕቡራት ሃገራት ዝጸደቐ ኤርትራ ኣብ ትሕቲ ዘውዲ ሃይለ ስላሴ ምስ ኢትዮጵያ ብፌደሬሽን ክትቁረን ዝብል መርገጽ እያ ሒዛ ኣሜሪካ። ስለዚ ኣሜሪካን ብሪጣንያን ካብ ቀደመን ብመትከል ኣንጻር ህዝቢ ኤርትራ ዝቆማ ጸላእቲ ህዝቢ ኤርትራ እየን። እማን ተባልክ ስንክህ ሓስኒ በጃኽንዶ ጊዜ ኣይተሳኺኒ ሎምሲ ኣኽለኒ ርእሰይ ከይዞረኒ ዘይሓልፍ ተኾይኑስ ቁርፁ ንገርኒ ካብ ዘለኹ ወሲ ሞተይ ሃበኒ ጊዜ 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 ወይ ጊዜ ናይ ልበይ ክዛረብ ጊዜ ፍቐድለይ ናይ ልበይ ክዛረብ ጊዜ ፍቐድለይ ክንቅጽል ክቡራትን ክቡራንን ተኸታተልትና ህዝቢ ኤርትራ ነቲ ብብሪጣንያ ዝቐረበ ናይ ምምቃል ውዲት ኮነ ኤርትራ ምስ ኢትዮጵያ ክትሓብር ኣለዋ ዝብል ርእቶ ኣሜሪካን ካልእ እማመታትን ኣይተቐበሎን። ናጽነቱ ይዝደሊ ነይሩ። ኣሜሪካ ንእማመ ፌደሬሽን ፈለማ ብመገዲ ኣብ ውድብ ሕቡራት ሃገራት ዝነበረ ጁሱብ ዝተባህለ ኣምባሳደር ኣቕሪባቶም። ኣብ 1948 ዓ.ም ኣምባሳደር ጁሱብ ካብ ጸሓፊ ክፍሊ ምክልኻል ኣሜሪካ ዝተላእከሉ ደብዳቤ ኣሜሪካ ኣብ ኤርትራ ዘለዋ ረብሓታት ብመገዲ ኢትዮጵያ ክትዕቅበሉ እትኽእል መገዲ ፍጠር ይብል ስለ ዝነበረ ኣምባሳደር ጁሱብ እማመ ፌደሬሽን ነዲፉ ኣብ ውድብ ሕቡራት ሃገራት ኣቕሪብዎም። ስለዚ እማመ ፌደሬሽን ኤርትራ ምስ ኢትዮጵያ ዝኣመመ ኣሜሪካዊ ኣምባሳደር ጁሱብ እዩ። ኮሚሽን ውድብ ሕቡራት ሃገራት ጸብጸባ ከተቕርብ ን13 ሓምለ 1950 ቆፀራ ምስ ተታሕዘ ድማ ካብዚ ዝተጠቕሰ ዕለት 2 መዓልታት ቀዲሙ
ናይ ሽዑ ሚኒስተር ጉዳያት ወፃኢ ኣሜሪካ ዝነበረ ንዲፕሎማሰኛታቱ ኣኪቡ ወኪላት ኣሜሪካ ኣብቲ ባይቶ ፈለማ ምምቕቓል ኤርትራ ክጠልቡ ጸኒሖም ግን ኣዝልቕ እናበሉ ናብቲ ፌደሬሽን ምስ ኢትዮጵያ ዝብል ሓሳብ ኣበርቲዖም ክጸቕጡ ኣዘዘ። ኣብቲ እዋን እቲ ኣቦና ሸኽ ኢብራሂም ሱልጣን ንሓፈሻዊ ባይቶ ሕቡራት ሃገራት ኣብ ዘስምዕዎ ቃል መሰል ህዝቢ ኤርትራን ናጽነት እንተዘይተኸቢሩ ኣብ ኤርትራን ኢትዮጵያን መላእ ምብራቕ ኣፍሪቃን ሰላም ኣይክርከብን እዩ። ህዝብና ሃገሩ ካብ ካርታ ዓለም ክትሕከኽን ኣብ ትሕቲ ዕብለላ ኢትዮጵያ ክነብርን ፍጹም ዝቕበሎ ኣይኮነን ብምባል ማሕበረሰብ ዓለም ብሓፈሻ ውድብ ሕቡራት ሃገራት ድማ ብፍላይ ታሪኻዊ ጌጋ ከይፍጽሙ ምሕጽንታ ኣቕሪቦም ነይሮም እዮም ኣቦና ሸኽ ኢብራሂም ሱልጣን። ኣሜሪካን ሰዓብታን ግን ንርእቶ ወከልቲ ህዝቢ ኤርትራ ጸመም እዝኒ ብምሃብ ረብሓ ህዝቢ ኤርትራ ገንሸል ብምግባር ኣብቲ ንዓኣቶም የርባሓናዩ ዝበልዎ ፍታሕ ጥራሕ ደረቑ። ከምኡ ስለ ዝኾነ ድማ ከም ውፅኢቱ ብ2 ታሕሳስ 1950 ዓ.ም ሓፈሻዊ ባይቶ ሕቡራት ሃገራት ንእማመ ኣሜሪካ ብምድጋፍ ብብይን ቁፅሪ 390 AV ዝፍለጥ ውሳኔ ኤርትራ ውሽጣዊ ናጽነት ሃልይዋ ኣብ ትሕቲ ልኡላዊ ዘውዲ ኢትዮጵያ ብፌደሬሽን ምስ ኢትዮጵያ ክትቁረን ዝብል ውሳነ ኣሕሊፎም። ኣብቲ ውሳነ ከም ምኽንያት ካብ ዝቐረቡ ነጥብታት እቲ ሳልሳይ ነጥቢ ኢትዮጵያ ኣፍ ደገ ባሕሪ ክትረክብ ንዘለዋ ሕጋዊ መሰል ኣብ ግምት ብምእታው ይብል ነበረ። እዚ ነጥቢ እዚ ኣብ ተቐዲሙ ብኣሜሪካ ዝቐረበ ናይ ፍታሕ እማመ ዝተጠቕሰ ኮይኑ ዘይቁኑዕ ጥብቅና መንግስቲ ኣሜሪካ ንኢትዮጵያ ዘመልክት እዩ ነይሩ። ምኽንያቱ ሓንቲ ባህርያዊ ዶባታ ምስ ባሕሪ ዘይራኽብ ሃገር ናይ ካልእ ሃገር መሬት መንዚዓ ኣፍ ደገ ባሕሪ ክትረክብ መሰል ኣለዋ ዝብል ኣህጉራዊ ሕጊ ፍጹም የለን። ኤርትራ ብፌደሬሽን ምስ ኢትዮጵያ ዝተቆርነትሉ ውዲት እምበኣር ብቐንዱ ናይ ኣሜሪካ ውዲት እዩ ዝነበረ። እዚ ውዲት እዚ ብሽርክነት ሃፀይ ኢትዮጵያን ኣሜሪካን ዝተኣልመ ንድሌትን ምርጫን ህዝቢ ኤርትራ ፍጹም ግምት ዘይሃበ እከይ ውዲት ድማ እዩ ነይሩ። እዚ ሓቂ እዚ ኣብቲ ኤርትራ ምስ ኢትዮጵያ ብፌደሬሽን ዝተቆርነትሉ እዋን ጸሓፊ ክፍሊ ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ ንባይቶ ጸጥታ ውድብ ሕቡራት ሃገራት ዘስምዖ ቃል ኣጸቢቑ በሪሁ ንረኽቦ። ብቋንቋ እንግሊዘኛ ድማ ቃል ብቓሉ ከምዚ ዝብል እዩ ነይሩ። ጸሓፊ ክፍሊ ጉዳያት ወፃኢ ኣሜሪካ ዝነበረ ጆን ፎስተር ዳላስ ዝበሎ ቃል ብቓሉ ከነቕርበልኩም። From the point of view of justice, the opinions of the Eritrean people must receive consideration. Nevertheless, the strategic interest of the United States in the Red Sea Basin considerations of security and world peace make it necessary that the country has to be linked with our ally Ethiopia. ይብል ትርጉሙ ብዓይኒ ፍትሓዊት ጠማምታ ርእቶታት ህዝቢ ኤርትራ ኣብ ግምት ከኣቱም ተገበአ እንተኾነ ግን ስትራቴጂያዊ ረብሓ ኣሜሪካ ኣብ ቀይሕ ባሕርን ጉዳይ ጸጥታን ኣህጉራዊ ሰላምን እታ ሃገር ንኤርትራ ማለት እዩ ምስታ መሓዛና ኢትዮጵያ ክትጥመር ኣድላይ ገይርዎ ኣሎ ይብል። ኣብ ጣውላን ብዘረባን እዚ ብምባል እዮም ጉዳይ ህላውን ዘይህላውን ሓንቲ ሃገረ ኤርትራን ህዝባን ብሓንቲ ረፍዲ ንመግዛእ ትፈሪዶማ ምምሕዳራት ኣሜሪካ። ኣብ ዘለኻ ሃሉ ኤርትራዊ ታሪኽ ግፍዒ ኣሜሪካን ሃገራት ምዕራብን ኣብ ልዕሊ ሃገርካ እዚ ዝመስል በዚ እውን ግፍዕታቶም ኣብ ልዕሊ ኤርትራን ህዝባን ደው ኣይበለን። ብድሕርዚ እውን እንተኾነ ብዙሕ ግፍዕታት ኣብ ልዕሊ ህዝብና ፈጺሞም እዮም። መቐጸልቱ ካልእ ግዜ ከነቕርበልኩም ኢና። ዓወት ንሓፋሽ ኤሪትራን ምጭባት ኤሪትራዊ ምስናት ብዝብል ሰረተነት ዝተወልአ ሃገረይ ንባል ከም ገበን ተቖቲሉ ክንደይ በልየ ሙሩዩ ትሕቲ መሬት ሰፊሩ ምእንቲ ሃገርና ምእንቲ ህዝብና ምእንቲ ተኸብሩ። ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ሰነዳትን መጽሕፍትን ኤርትራ ተወኪስና ዘዳለናያ ትሕዝቶ ኣብዚ ፈጺምና ኣለና። ነዛ ቻነልና ንምዕባያን ንምስፋሓን ምእንቲ ክሕግዘና እቶም ክሳብ ሕጂ ሳብስክራይብ ዘይገበርኩም ሳብስክራይብ ክትገብርዋ ከምኡውን ኩላትኩም ላይክን ሼርን ክትገብሩ ንላብወኩም። ዘለዓለማዊ ዝኽሪ ነቶም ንተንኰላት ሃገራት ምዕራብን መግዛእትን ተርቢዖም
هاجر إرترا كون زغورن لأولاونتا زوحاسون سماعتاتنا يخون عوت نزب إرترا عوت نحفاش أبيت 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 أبلغ يا ملك الجيل لغندا يا باب السدال واللوي لغندا جيغانو تصاغي اللوي لغندا من زاي تصاغي اللوي حسوت انت بالكس وحاكم لك اما انت بالكس حاسني جهان دو جزيي ايتو صغيري لو نسي اغلني رسي كيزورني زي حلفت خوينوس كورتوني قرني كابزلو هو في موتي يهابني ناين بيك الزارب قزي في غد الليل ناين بيك الزارب قزي في غد الليل أنا غندي قزي كم زيلة من باري واخد طعامي كوينوز صراحي واخد كتاني كوينوز حضاري جزي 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 وجزي كاب جزاينا نجيه سرح خمزللي كزوري وقل سرح خمزللي كزوري وقل كسحزي دغمني نيجي زاين اللاس مسح خمزللي عطيراي كبدايات كاسي وزلي ويرقم تنياتي برابرلي كزور يا بسي كسع زعر بلي نيني شيتو حادي حركي رغبلي عطيراي كبدايا مستيسيني ويا زي بصحى سكرامي بلني جزي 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 وجزي انت بركو حركة حجس يا اغلالي عطيراي كبدايات بزحي قولاني اخلي زي لخبكو سقاها حركالي جنزبو غبالي دير
ومن من تبلكو أبشعوا بسعوا حركينا جاخندو غزي كورتو نغرلي جاخندو غزي كورتو نغرلي زي حلف تخيلو كورتو نغرلي نعاغي غصبه مدر عربلي جيزيا خبر المدر حرب